ሰላም፣ ከመይ ተምሲ ፈነወ ኤሪ ቲቪ ምክታል ትርከቡ ዝኽርኩም ተዓዘብትና፣ ሰዓት 9 ኣኺሉ ዜና መሰናድኦ ንፍልም ኣለና። ንሎሚ ዓርቢ 23 ታሕሳስ ዝተዳለዉ ዜናታት ሒዘልኩም ቀሪበ ዘለኹ ኣዲብ ዓብዲ። ምክታልኩም እናዓደምኩ ፍልማ ኣርእስተ ዜና። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስራሕ ኣካይዱ። ሚኒስትሪ ትምህርቲ ብንኡስ ዞባ እምኒ ሓይሊ ንዝነጥፉ ርእሰ መምህራን ስልጠና ምሕደራን መሪሕነትን ሂቡ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ካብ 16 ንኡስ ዞባታት ንዝተዋፅኡ ኣባላቱ ስልጠና ወዲቡ። ኣሜሪካ ገስጋሳ ንምትንዕራፍ ተካይዶ ዘላ ንጥፈታት ቀይሕ መስመር ምስጋር ምዃኑ ቻይና ኣጠንቂቓ። ባይቶ ኣሜሪካ ንዓመት 2023 ኣስታት 1.7 ትሪልዮን ዶላር ባጀት ኣጽዲቑ። ሰሜን ኮርያ ሚሳይል ብምፍታን ንሓበራዊ ወታደራዊ ልምምድ ኣሜሪካን ደቡብ ኮርያን መልሰ ግብሪ ሂባትሉ። ዝርዝራት ዜና። ምምሕዳር ዞባ ደቡባዊ ቀይሕ ባሕሪ ትግባረ ሰፋሕቲ ልምዓታዊ መደባት ዘጠቓልል ዓመታዊ ገምጋም ስራሕ ኣካይዱ። ወኪል ኤሪና ኣሕመድ ዳኒ መሓመድ መልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ምምሕዳር ዞባ ደቡባዊ ቀይሕ ባሕሪ ገስጋስ ትግባረ መደባት 2022 ዝግምግም ኣብ ውጥን ስራሕ 2023 ዝዘተየን ርክብ ብ21 22 ታሕሳስ ኣብ ከተማ ዓሰብ ኣካይዱ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ኣብዚ ዓመት እዚ ብዛዕባ ዝተጀመረን ንሓሙሽተ ዓመታት ዝቕጽልን መደባት ጥሙር ገማግማዊ ልምዓት ሰፊሕ መብርሂ ድሕሪ ምሃብ፣ እዚ መደብ ንኽዕወት ውሁድ ጻዕሪ ናይ ኩሎም ኣካላትን ህዝብን ክረጋገጽ ኣዘኻኺሩ። ኣብቲ ኣጋጣሚ ኣብ ማሕበራዊ ኣገልግሎታት ብሓፈሻ፣ ትምህርቲ፣ ጥዕና፣ ቀረብ ማይን መጓዓዝያን ድማ ብፍላይ፣ ከምኡ እውን ሕርሻዊ ልምዓት፣ ባህላውን ፖለቲካውን መደባትን ውጽኢቶምን ዝምልከት ጸብጻባት ክቐርብ እንከሎ፣ እቶትን እቶታውነትን ንምዕባይ ንሓረስቶት ብእተገብረ ዓይነታዊ ደገፍ ኣብ ኣስታት 150 ሄክታር ካብ ዝለምዐ ኣሕምልትን ፍረታትን ዝምስገን እቶት ከም እተረኽበ ተሓቢሩ። ኣብ ዝሰፍሐ ክፋል ናይቲ ዞባ ጽቡቕ ዝርግሐ ዝነበሮ 132 ሚሊ ሜተር ዝናብ ከም ዝወቕዐን 320 ሄክታር ከም እተሓርሰን፣ ኣብ ምዕቃብ ሓመድን ማይን፣ ምጽጋን መእለይን ውሕጅን ምጽራግ ድበትን ድማ ተሳትፎ ህዝቢ ዝምስገን ከም ዝነበረ፣ ኣገልግሎታት ቀረብ ማይ ንምውሓስ ከኣ ኣብ 21 ዓድታት ናይ ምጽጋንን ምስፋሕን ስርሓት ከም እተዓመ ገሊጹ። ንጥፈታት ምግፋፍ ዓሳ ንምዕባይ ንምምዕባልን ንዝተሰላሰለ መደባት ብዝምልከት፣ ቀረብ በረድ ንምውሓስ ብእተኻየደ ጻዕሪ 628 ቶን በረድ ከም ዝፈረየ፣ ኣስታት ፍርቂ ሚልዮን ናቕፋ ዝግመት በረድ ንጽጉማት ገፈፍቲ ዓሳ ብነጻ ከም እተዓደለ፣ ን260 ገፈፍቲ ዓሳ ድማ ኣብ ዘመናዊ ምግፋፍ ዓሳን ሕግታቱን ዘተኮረ ኣስተምህሮ ከም ተዋህበ በሪሁ። ኣብ ኣገልግሎት ጥዕና ብእተገብረ ወፍሪ ዝምስገን ኣገልግሎትን ተጠቃምነትን ከም እተራእየ፣ ተርእዮ ተመሓላለፍትን ዘይተመሓላለፍትን ሕማማት ከም ዝነከየ፣ ኣብ ኣስታት 5000 ዜጋታት ብእተገብረ መርመራ HIV ዝተመዝገበ መልከፍቲ ከም ዘየለ፣ ሸፈነ ክታበት ኮም ዝመርሖ ከባብያዊ ጽሬት ድማ ልዑል ከም ዝነበረ ኣብቲ ጸብጻብ ተነጺሩ። ተሳታፍነት ተምሃሮ ኣብ መኣዲ ትምህርቲ ብዝምልከት ምስ ዝሓለፈ ዓመት ክነጻጸር እንከሎ፣ መጠናዊ ዕቤት እኳ እንተተራእየ፣ ብፍላይ ተሳታፍነት ደቂ ኣንስትዮ ንምዕባይ ውሁድ ጻዕሪ ክካየድ መዘኻኸሪ ቀሪቡ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ንውጥን መደባት 2023 ኣመልኪቱ ኣብ ዝሃቦ ዝርዝራዊ መብርሂ፣ መደባት መኸተን ልምዓትን ልዑል ኣተኩሮ ተዋሂቡ ክስርሓሉ ምዃኑ ብምሕባር፣ ንጥፈታት ምፍራይ ጨው ንምብርባር፣ እቶትን እቶታውነትን ንምዕባይ፣ ከምኡ እውን ወፍሪ ክታበት ጥሪት ንምክያድ ተራን ኣበርክቶን ኣካላት መንግስትን ግንባርን ክዓዝዝ ተላብዩ። ሚኒስትሪ ትምህርቲ ንኡስ ዞባ እምኒ ሓይልን ዝነጥፉ ርእሰ መምህራን ኣብ ምሕደራን መሪሕነትን ዘተኮረ ኣገልግሎት ትምህርቲ ንምሕያሽ ዝሕግዝ ስልጠና ሂቡ። እቲ ብ22 ታሕሳስ ዝተዋህበ ስልጠና መስርሕ ምሃር ምስትምሃርን ብግቡእ ንምስላጥ ኣብ ዝሕግዙ ሜላታትን ኣገባባትን ዘተኮረ እዩ። ነቲ ስልጠና ካብ ዝሃቡ ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን ምቁጽጻር ብቕዓትን ዶክተር ሓሊማ መሓመድን መምህር ፍስሃየ ኪዳንን ኣብ ዝሃብዎ ኣስተምህሮ፣ ርእሰ መምህራን ሓላፍነታዊ ግቡኦም እንተዘይፈጺሞም ተልእኾ ትምህርቲ ኣድማዒ ክኸውን ከም ዘይክእል ብምግላጽ፣ ምሕደራ ኣብያተ ትምህርቲ ብብቕዓት ምትግባር ኣብ ውጽኢት መስርሕ ምሃር ምስትምሃር ልዑል ኣገዳስነት ስለ ዘለዎ ብግቡእ ክስርሓሉ ኣዘኻኺሮም። ኣማኻሪ ክፍሊ ምምዕባል ዓቕሚ ሰብ ኣብ ሚኒስትሪ ትምህርቲ ዶክተር ቴድሮስ ስዩም ብወገኑ፣ ኣብያተ ትምህርቲ ተምሃሮኦም ብብቕዓት ናብቲ ዝድለ ደረጃ ንምብጻሕ ንጹርን ተተግባርን ውጥናት ሓንጺጸን ክጓዓዛን ብግቡእ ክግምግማን ተላብዩ። ኣብ መወዳእታ፣ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ እምኒ ሓይሊ መምህር መሪሕ ኪሮስ ኣብ ዘስምዖ ቃል፣ ንኣገዳስነት ናይ ስልጠና ብምጥቃስ፣ ተሳተፍቲ ንዝቐሰምዎ ስልጠና ናብ ኣብያተ ትምህርቶም ምስ ተመልሱ ኣብ ግብሪ ብምውዓል ዝጸንሐ ሃጓፋት ንምዕራይ ክጽዕሩ ኣተሓሳሲቡ። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 31 ኣብያተ ትምህርቲ ኣለዋ። ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ካብ 16 ንኡስ ዞባታት ንዝተዋጽኡ ኣባላቱ፣ ኣብ ውሁድ ኣተኣላልያ ተመሓላለፍቲ ሕማማት ብሓፈሻ፣ ሕሙማት HIV ኤድስ ድማ ብፍላይ ዘተኮረ ናይ ክልተ ሰሙን ስልጠና ወዲቡ። እቲ ዕላማ ኣብ ኣዳራሽ ሆስፒታል ተሰነይ ዝተዋህበ ስልጠና፣ መልከፍቲ ተመሓላለፍቲ ሕማማት ብሓፈሻ፣ ናይ HIV ኤድስ ከኣ ብፍላይ ንምጉዳል፣ ዝሓመሙ ዝግባእ መድሃኒትን ኣተኣላልያን ከም ዝረኽቡ ንምግባር፣ ዝተለኽፉ ድማ ብኣጋ ፈቲሽካ ቀልጢፎም መድሃኒቶም ከም ዝከታተሉ ንምግባር ምዃኑ፣ ኣብቲ ጨንፈር ሓላፊ ኣሃዱ ምክልኻል HIV ኤድስን ብጾታዊ ርክብ ዝመሓላለፉ ሕማማትን ኣቶ ገብረመስቀል ወልደኣብዝጊ ገሊጹ። ሓድሽ መልከፍቲ HIV ኤድስ ኣብ ዝተሓተ ደረጃ እኳ እንተሎ፣ ዘቕስን ስለ ዘይኮነ፣ ምስ መሻርኽቲ ብምትሕብባር ነፍሰ ጾራት ዝግበር ክንክንን ቅድመ መርዓ ዝግበር መርመራታትን ብዕቱብ ክስርሓሉ ከም ዝግባእ፣ መድሃኒት ዝጀመረ ድማ ብስሩዕ ብዘይምቁራጽ ክወስዶ ድማ ተላብዩ። ካብ ተሳተፍቲ ዶክተር ወልዱ ዮሃንስን ነርስ ዓበ ነፋዕን ብግደኦም፣ እቲ ስልጠና ሰፊሕ ባይታ ንምልዋጥ ተመክሮ ከም ዘጣጥሐ፣ ከምኡውን ምስ ሓደስቲ መምርሒታት ከም ዘላለየ ብምጥቃስ፣ ኣብ ግብሪ ምውዓሉ ዘለዎም ድልውነት ኣረጋጊጾም። ካብ ኣሃዱ ምክልኻል HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሳሮን ሃብተኣብ ድማ፣ ተመሓላለፍቲ ሕማማት ምክልኻል፣ ንዝሓመሙ ከኣ ግቡእ ክንክን ከም ዝረኽቡ ምግባር ካብ ቀንዲ ዕላማታት ሚኒስትሪ ጥዕና ከም ዝኾነ ብምጥቃስ፣ ሰልጠንቲ ኣብ ቦታ ስርሖም ነዚ ዕላማታት ንምስማር ንዝቐሰምዎ ስልጠና ብግቡእ ክጥቀምሉ ትጽቢት ከም ዝግበር ገሊጻ። ዜና መስዋእቲ። ኣብ ማእከላይ ቤት ጽሕፈት ሚኒስትሪ ዞባዊ ምምሕዳራት ሓላፊ ጨንፈር መራኸቢታት ዝነበረ ገዲም ተጋዳላይ መንግስተኣብ ኣርኣያ ወልደሙሴ ብ21 ታሕሳስ ኣብ መበል 72 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጉንበት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መንግስተኣብ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ከም ሓላፊ ሬድዮ ቴክኒሻን፣ ድሕሪ ናጽነት ድማ ኣብ በዓል መዚ ቴሌኮሙኒኬሽንን ሚኒስትሪ ዞባዊ ምምሕዳራትን ተመዲቡ ብዝተፈላለየ ጽፍሕታት ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መንግስተኣብ ኣርኣያ በዓል ሓዳርን ኣቦ ሓንቲ ውሉድን እዩ። ስነ ስርዓት ቀብሩ ድማ ሎሚ 23 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዞባዊ ምምሕዳራት መስዋእቲ ኣባሉ ገዲም ተጋዳላይ መንግስተኣብ ኣርኣያ ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካ ኩሉ መዳያዊ ገስጋስ ቻይና ንምትዕንቓፍ ተካይዶ ዘላ ንጥፈታት ቀይሕ መስመር ምስጋር ምዃኑ ሚኒስተር ጉዳያት ወጻኢ ቻይና ዋንግ ዪ ኣጠንቂቑ። ሚኒስተር ዋንግ ዪ ነዚ መጠንቀቕታ እዚ ዘመሓላለፈ ሎሚ 23 ታሕሳስ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዘካየዶ ናይ ቴሌፎን ዝርርብ እዩ። ቻይና ምስ ኣሜሪካ ዘለዋ ዘይምቅዳው ብዲፕሎማስያዊ ዘተ ክትፈትሖ ቅርብቲ ምዃና ዝገለጸ ሚኒስተር ዋንግ ዪ፣ ረብሓታታ ንምብዳህ ንዝውሰድ ስጉምቲ ግና ዓጸፌታ መልሰ ግብሪ ከም እትህበሉ እዩ ኣረዲኡ። ኣሜሪካ ልኡላውነትን ግዝኣታዊ ሓድነትን ካልኦት ሃገራት ከተኽብር እዩ ሚኒስተር ዋንግ ዪ ወሲኹ ጸዊዑ። ፕረዚደንት ቻይና ሺ ጂንፒንግ ኣብ ዝሓለፈ ወርሒ ሕዳር ምስ ፕረዚደንት ጆ ባይደን ኣብ ዘካየዶ ቀጥታዊ ርክብ፣ ኣሜሪካ ብፍላይ ኣብ ጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ ከም ዝገለጸሉ ዝዝከር እዩ። ኣሜሪካ ኣካል ልኡላዊ ግዝኣት ቻይና ኣብ ዝኾነት ደሴት ታይዋን እትገብሮ ምትእትታው፣ ነቲ ኣብ መንጎ ክልቲኤን ሃገራት ዘሎ ዘይምቅዳው ካብ ዘኽርሩ ቀንዲ ጉዳያት ምዃኑ ጸብጻባት የረድኡ። ባይቶ ኣሜሪካ ትማሊ 22 ታሕሳስ ኣብ ዘካየዶ ኣኼባ፣ ንዓመት 2023 ኣስታት 1.7 ትሪልዮን ዶላር ባጀት ኣጽዲቑ። ዝዓበየ ክፋል እቲ ባጀት ማለት ኣስታት 860 ቢልዮን ዶላር ንምክልኻል ከም ዝውዕል ክግለጽ እንከሎ፣ 45 ቢልዮን ዶላር ካብኡ ናብ ዩክሬን ከም ዝለኣኽ ተፈሊጡ ኣሎ። ኣሜሪካ ኲናት ዩክሬን ካብ ዝውላዕ ንደሓር ናብታ ሃገር ልዕሊ 70 ቢልዮን ዶላር ወታደራዊ ሓገዝ ከም ዝሰደደት ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ እዚ ንምክልኻል ተሰሊዑ ዘሎ ባጀት ካብቲ ፕረዚደንት ጆ ባይደን ኣቐዲሙ ዝኣመሞ መጠን ብ45 ቢልዮን ከም ዝዛይድ እዩ ዝግለጽ ዘሎ። ንባጀት ምክልኻል ዓመታዊ እናወሰኸትሉ ትኸይድ ዘላ ኣሜሪካ፣ ስግር ባሕሪ ኣብ ተካይዶ ወታደራዊ ወፍሪ ዝዓበየ ገንዘብ ካብ ዝስላዕ ሃገራት ምዃና ጸብጻባት የረድኡ። ኣሜሪካ ኣብ 2022 ኣስታት 1.6 ትሪልዮን ዶላር ክትስልዕ እንከላ፣ ኣስታት 770 ቢልዮን ዶላር ካብኡ ንምክልኻል ከም ዝወጸ ወታደራውያን ጸብጻባት ይጠቕሱ። ሰሜን ኮርያ ባሊስቲክ ሚሳይል ብምፍታን ነቲ ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወታደራዊ ልምምድ መልሰ ግብሪ ከም ዝሃበትሉ ኣፍሊጣ። ነቲ ኣብ መሬት ደቡብ ኮርያ ዝካየድ ዘሎ ልምምድ ዝኾነነት ሰሜን ኮርያ ሎሚ 23 ታሕሳስ ናብ ገማግም ማያዊ ግዝኣታ ክልተ ናይ ሓጺር ርሕቀት ፈተነታት ሚሳይል ከም ዘካየደት ሓቢራ ኣላ። ልኡላውነታ ንምውሓስ ኣድላይ ዘበለቶ ስጉምቲ ከም ትወስድ ክተጠንቅቕ ዝጸንሐት ሰሜን ኮርያ፣ ዝሓለፈ ቀረባ መዓልታት እውን ክልተ ባሊስቲክ ሚሳይላት ከም ዝፈተነት ይዝከር። ንቕልውላው ሓውሲ ደሴት ኮርያ ተጓሃህሮ ከም ዘላ ትውቀስ ኣሜሪካ፣ ኣብ ዝሓለፈ ሳልስቲ ኒውክሌሳዊ ኣጽዋር ክዋደደለን ዝኽእላ ደብደብቲ ነፈርቲ ናብቲ ከባቢ ከም ዝለኣኸት ይዝከር። ወታደራዊ መናውራታት ኣሜሪካን ደቡብ ኮርያን ፈተነ ኒውክሌሳዊ ኣጽዋር ከተካይድ ይደፋፍኣ ከም ዘሎ እያ ሰሜን ኮርያ ክትገልጽ ጸኒሓ ዘላ። በዚ ድማ ቅልውላው ሓውሲ ደሴት ኮርያ ካልእ ኣንፈት ከይሕዝ ወታደራውያን ተንተንቲ ስግኣቶም ይገልጹ ኣለዉ። ኣብ ጃፓን ተኸሲቱ ዘሎ መጠን ቁጠባዊ ዘቕባበ ኣብ ውሽጢ 40 ዓመታት ኣብታ ሃገር እቲ ዝለዓለ ምዃኑ ጸብጻባት ሓቢሮም። ናህሪ ዋጋታት መሰረታዊ ጠለባት ህይወት ብሓፈሻ፣ ዋጋታት መግቢ፣ ጸዓትን ክራይ መንበሪ ኣባይትን ድማ ብፍላይ ኣብ ልዕሊ ህዝቢ እታ ሃገር ከቢድ ጸቕጢ ፈጢሩ ከም ዘሎ እዮም ጸብጻባት ዝጠቕሱ። ቁጠባ ጃፓን ኣብዚ ዓመት እዚ ብኣስታት 1 ሚእታዊት ከም ዘንቆልቆለ ዝሕብሩ እቶም ጸብጻባት፣ ኣብ ዝመጽእ ዓመት ናብ ደረጃ ዝሕታለ ከይወርድ ስግኣቶም ይገልጹ። መንግስቲ ጃፓን ወታደራዊ ዓቕሚ ሃገሩ ንምድንፋዕ ንዝመጽእ 5 ዓመታት ዘገልግል ልዕሊ 320 ቢልዮን ዶላር ከም ዝሰልዐ ዝፍለጥ ኮይኑ፣ እቲ ገዚፍ ባጀት ካብ ሓያሎ ወገናት እታ ሃገር ተቓውሞ ይገጥሞ ከም ዘሎ ይሕበር። ኣብዚ ዓመት እዚ ኣብ ምዕራባዊ ገማግም ዝተፈጸመ መጥቃዕትታት፣ ከምኡ እውን ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤማውያን ብዝተኻየደ ግጭትን ዝሰዓበ ሰብኣዊ ክሳራታት ኣብ ዝሓለፈ 10 ዓመታት ዝለዓለ ምዃኑ ተቓሊሑ። መሰረት ጸብጻባት፣ ኣብዚ ዓመት እዚ ኣብ ምዕራባዊ ገማግም ሓይልታት ጸጥታ እስራኤል ብዘካየድዎ ስርሒታት ልዕሊ 150 ፍልስጤማውያን ክቕተሉ እንከለዉ፣ ልዕሊ 20 እስራኤላውያን ድማ መጥቃዕቲ ፍልስጤማውያን ህይወቶም ከም ዝሰኣኑ ተሓቢሩ። ብዘይካዚ፣ ወሽመጥ ቃዛን ከባቢኡን ዝተኻየደ ስርሒታት ሓይልታት ጸጥታ እስራኤል ኣስታት 50 ፍልስጤማውያን ከም ተቐትሉ ዝሕብሩ ጸብጻባት፣ ድሕሪ 2006 እቲ ዝለዓለ ሰብኣዊ ክሳራታት ምዃኑ የረድኡ። በቲ ገና ብዝሰፍሐ መልክዑ ዝቕጽል ዘሎ ተጻብኦታት ኣሽሓት ከም ዝቖሰሉ እውን እቶም ጸብጻባት ብተወሳኺ ኣረዲኦም። እስራኤል ኣብዚ ዓመት እዚ ልዕሊ 6500 ፍልስጤማውያን ከም ዝኣሰረት ዝጠቕሱ ጸብጻባት ሕቡራት ሃገራት፣ ልዕሊ 1000 ካብኦም ቆልዑ ምዃኖም የነጽሩ። ሩስያ ኲናት ዩክሬን ከብቅዕ ከምኡውን ኩሉ ዕጥቃዊ ግጭታት ብሰላማዊ ዘተ ከኽትም ከም ትደሊ ፕረዚደንት ቭላድሚር ፑቲን ገሊጹ። ፕረዚደንት ፑቲን ትማሊ 22 ታሕሳስ ንማዕከናት ዜና ኣብ ዝሃቦ መግለጺ እዩ ነዚ ሓቢሩ። ሩስያ ኣብ ዕጥቃዊ ግጭት ክትጽመድ ድሌት ከም ዘይብላ፣ ብኣንጻሩ ዕጥቃዊ ግጭታት ከብቅዕ ከም ትደልን ንዕኡ ከም ትጽዕርን እዩ ገሊጹ። ፕረዚደንት ፑቲን ወሲኹ፣ ኣሜሪካ ንዩክሬን ትቕርበላ ዘላ ስርዓተ ሚሳይል ፓትሪዮት ግዜኡ ዝሓለፈን ነቲ ሃገሩ ዘማዕበለቶ S-300 ዝተሰመየ ስርዓተ ሚሳይል ዘይዳረጎን ምዃኑ ኣፍሊጡ። ሩስያ፣ ሃገራት ምዕራብ ንዩክሬን ዝገብርኦ ወታደራዊ ደገፍ ነቲ ኲናት ካብ ምንዋሕን ሳዕቤናቱ ካብ ምግዳድን ሓሊፉ ኣብ ባይታ ዘምጽኦ ፋይዳ ከም ዘየለያ ትገልጽ ጸኒሓ። ሃገራት ምዕራብ ዝወስድኦ ተበግሶታት ንሰላም፣ ዩክሬን ኣንጻር ሩስያ ኣብ ትገብሮ ኲናት ምድላዋታ ከተጻፍፍ ግዜ ንምዕዳግ ዝዓለመ ምንባሩ መራሒት መንግስቲ ጀርመን ነበር ኣንግላ መርከል ኣብ ምጅማር ናይዚ ወርሒ ብዝገበረቶ ቃለ መሕትት ምቅላዓ ዝዝከር እዩ። ኣብ ሰፊሕ ክፋል ሰሜናዊ ህንዲ ብሓፈሻ ከተማ ኒው ዴልሂ ድማ ብፍላይ ተኸሲቱ ዘሎ ብርቱዕ ብከላ ኣየር ዘስዓቦ ጥዕናውን ቁጠባውን ጸገማት እናበኣሰ ከም ዝመጸ ተቓሊሑ። መንግስቲ ህንዲ ነዚ ንምቁጽጻር ኣብ ጎደናታት ከተማ ኒው ዴልሂ ዝንቀሳቐሳ ተሽከርከርቲ ንምንካይ ዘኽእል ሕግታት ትራፊክ ክእውጅ እንከሎ፣ ትማሊ 22 ታሕሳስ ድማ ህጹጽ ዘይኮነ ህንጻዊ ስራሓት ደው ክብል ትእዛዝ ኣመሓላሊፉ ኣሎ። በቲ ከቢድ ዒግታ ትክን ዶሮናን ኣብ ጥዕና ቆልዑ ዝኽሰት ዘሎ ጥዕናዊ ጸገማት ስግኣት ዝሓደሮም ነበርቲ ከተማ ኒው ደልሂ ደቆም ናብ ቤት ትምህርቲ ምስዳድ ከም ዘቋረጹ እዩ ዝግለጽ። እቲ ብከላ ኣየር ኣብ ልዕሊ ቁጠባ እታ ሃገር እውን ብቐሊል ዘይግመት ጽልዋ ገይሩ ከም ዘሎ ዝሕብሩ ጸብጻባት፣ ጽላት ቱሪዝም እቲ ብዝለዓለ ዝተሃስየ ምዃኑ የረድኡ። ኣብ ሰሜናዊ ህንዲ ተኸሲቱ ዘሎ ብርቱዕ ግመን ዝሑል ኩነታት ኣየርን ነቲ ብከላ ኣየር ኣዕሪግዎ ከም ዘሎ እዮም ሰብ መዚ ምክትታል ሜትሮሎጂ ዝሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ምምሕዳር ዞባ ደቡብ ቀይሕ ባሕሪ ዓመታዊ ገምጋም ስራሕ ኣካይዱ። ሚኒስትሪ ትምህርትን ንኡስ ዞባ እምኒ ሓይልን ዝነጥፉ ርእሰ መምህራን ስልጠና ምሕደራን መሪሕነትን ሂቡ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ካብ 16 ንኡስ ዞባታት ንዝተዋፅኡ ኣባላቱ ስልጠና ወዲቡ። ኣሜሪካ ገስጋሳ ንምትዕንቓፍ ተካይዶ ዘላ ንጥፈታት ቀይሕ መስመር ምስጋር ምዃኑ ቻይና ኣጠንቂቓ። ባይቶ ኣሜሪካ ንዓመት 2023 ኣስታት 1.7 ትሪልዮን ዶላር ባጀት ኣጽዲቑ። ሰሜን ኮርያ ሚሳይል ብምፍታን ንሓበራዊ ወታደራዊ ልምምድ ኣሜሪካን ደቡብ ኮርያን መልሰ ግብሪ ሂባትሉ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጢ ወጻኢ ናብ ዝተዛዘመ ኣሎ። ስለምክትታልኩም ነመስግን። ምሸት።